ኪርያላይሶን፣ ኪርያላይሶን፣ ኪርያላይሶን። ሰላም እግዚኣብሔር ኣምላኽ ምሳኹም ይኹን። ስድራ ኣብ ልዕሊ እግዚኣብሔር ኣምላኽ ከመይ ትኾኑ? ደሓን ዲኹም? ኣነ እግዚኣብሔር ይመስገን ሰላም እየ። ንስኻትኩም እውን ሰላም ክትኮኑ ናይ ኩሉ ግዜ ትምኒተይ እዩ። ከመይ ኣሎ ጾመ ሕማማት፣ ሰሙነ ሕማማት? ሰላም ድዩ? ብወገን እግዚኣብሔር ይመስገን ሰላም እዩ። ሰሙነ ሕማማት ማለት እንታይ ማለት እዩ? ሰሙነ ሕማማት፣ ኣብ ሰሙነ ሕማማት ኪርያላይሶን ንብል እንታይ ማለት እዩ? እንታይ ክንብል ስለ ዝደለና ኢና? ኪርያላይሶን ማለት ከ እንታይ እዩ ትርጉሙ ዝብል ክንርኢ ኢና። ሰናይ ምክትታል። ይደሉ ክብር ወስብሐት ወዘእንበለ ዓለም። ይደሉ ኃይሉ ለከ ይደሉ ስብሐት ወለከ ይደሉ አኮቴቱ ኢየሱስ ክርስቶስ ለዓለም። ይደሉ ክብር ወስብሐት ወዘእንበለ ዓለም። ለሥሉስ ይደሉ ክብር ወስብሐት ወዘእንበለ ዓለም። ለማሕየዊ ይደሉ ክብር ወስብሐት ወዘእንበለ ዓለም። ለዕበዩ ይደሉ ክብር ወስብሐት ወዘእንበለ ዓለም። ለእዘዙ ይደሉ ክብር ወስብሐት ወዘእንበለ ዓለም። ለመንግሥቱ ይደሉ ክብር ወስብሐት ወዘእንበለ ዓለም። ለመንግሥቱ ለሥልጣኑ ይደሉ ክብር ወስብሐት ወዘእንበለ ዓለም። ለምኵናኑ ይደሉ ክብር ወስብሐት ወዘእንበለ ዓለም። ለኢየሱስ ይደሉ ክብር ወስብሐት ወዘእንበለ ዓለም። ለክርስቶስ ይደሉ ክብር ወስብሐት ወዘእንበለ ዓለም። ይደሉ ክብር ወስብሐት ወዘእንበለ ዓለም። ኪርያላይሶን ማለት ናይ ግሪክ ቃል ኮይኑ ትርጉሙ ድማ እግዚኦ መሓረና፣ ኦ ኣምላኽና ይቕረ ግበረልና እናተባህለ ኣብ ክንዲ በስመ ኣብ ወወልድ ወመንፈስ ቅዱስ ኢልና ንጽልዮ ኣብ ሰሙነ ሕማማት ንጥቀመሉ ግሪካዊ ቃል እዩ። ሰሙን ማለት ካብ 1 እስካብ 7 መዓልቲ ዘለዋ ዕለታት እንትኾና፣ ሕማማት ማለት ድማ ሃመ ካብ ዝብል ግሲ ዝወፀ ቃል እዩ። ሰሙነ ሕማማት ማለት ናይ ክልተ ቃላት ኣብ ሓደ ጠቕሊልካ ክንበብ ከሎ ናይ ስቓይ ናይ መከራ ሰሙን ማለት እዩ። ስለዚ ሰሙነ ሕማማት ማለት ካብ ሆሳእና ሰንበት ድሕሪ ቀትሪ ክሳብ ዓርቢ ስቕለት ዘለዋ 5 መዓልትን ፈረቓን እንትኾና፣ እዚኤን ድማ ብሓሙስ ዕለተ ወበመንፈቃ ለዕለት፣ ብ5 መዓልትን ፈረቓን፣ እዚ ማለት 5500 ዓመት ፍዳ ዓመተ ኩነኔ እንሓስበሉ መዓልትታት እንትኾን፣ ካብታ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኢድ ኣይሁድ ዝተተሓዘላ ምሸት ሓሙስ ጀሚሩ ናብ ዓርቢ ዘለዋ ሰዓታት ዘሕለፎ ሚዛን ኣልቦ ስቅያትን ግርፋትን እንሓስበሉ ሰሙን እዩ። ነሥአ ደዌነ ወጾረ ሕማመነ ከም ዝብል ኣብ ትንቢተ ኢሳያስ ምዕራፍ 53 ፍቕዲ 4 እስካብ 7፣ ብሓቂ ንሱ ንሕማምና ጾሮ፣ ንስቓይና ድማ ኣብ ነፍሱ ጸዓኖ ተባሂሉ ዝተነገረ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስሙ ክብሪ ይኹኖ፣ ምእንታና ክብል ዘሕለፎ መከራን ስቓይን እስካብ ሞት በጃ ኮነልና። ናይ ኣምላኽ ፍቕሪ እናሓሰብና ናብ ንስሃ ህይወት ንምለሰሉ፣ ስለ ወዲ ሰብ ኢሉ ዝተቐበሎ ስቅያትን ግርፋታቱን ንሓስበሉ ሰሙን እዩ። ብተወሳኺ ኣብ ሰሙነ ሕማማት መስቀል ኣይሳለምን፣ ፍትሓት ኣይፍታሕን፣ ክርስትና ኣይለዓልን ኣይጥመቕን፣ በስመ ኣብ ኣይበሃልን፣ ሰላምታ ወይ ድማ ምስዓም ኣይፍቀድን። እዚ ኩሉ ድማ ዘመነ ኦሪት ንምዝካርን ናይ ይሁዳ ክሕደት ንምፍላጥን፣ በሲእሞኑ ታገብኦ ለወልደ እጓለ እመሕያው ከም ዝብል ሉቃስ ምዕራፍ 22 ፍቕዲ 48። ኣብ ሰሙነ ሕማማት በብዕለቱ እንታይ እንታይ ከም ዝግበር ነናይ ባዕለን ታሪኽ ድማ ከም ዝቕጽል ሓደ ብሓደ ክንርእየን ኢና። እዚ ማለት ድማ ሶኒ፣ ሰሉስ፣ ረቡዕ፣ ሓሙስ፣ ዓርቢ፣ ቀዳም፣ ሰንበት ዝብል ኩለን ነናይ ባዕለን ሽምን ነናይ ባዕለን ዝተገበረለንን ኣለዋ ማለት እዩ። ንኣብነት ዕለተ ሶኒ እንተኢልና፣ ዕለተ ሶኒ ማለት ርግመተ በለስ ማለት እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ዕለተ ሆሳእና ኣብ ቢታንያ ዝተባህለት ዓዲ ሓዲሩ፣ ንጽባሕታ ንግሆ ካብ ቢታንያ ክወጹ ከለዉ ጠመየ። ማርቆስ ምዕራፍ 11 ፍቕዲ 11 እስካብ 25። ኣብ ጥቓ መገዲ ሓንቲ ኦም በለስ ርእዩ ናብኣ ኸደ። እንተኾነ ቆጽሊ ጥራሕ እምበር ሓንቲ ፍረ ስለ ዘይረኸበላ፣ ደጊም ካባኺ ንሓዋሩ ፍረ ኣይረኸብ በላ። እታ ኦም በለስ ድማ ሽዑ ንሽዑ ነቐጸት። ማቴዎስ ወንጌል ምዕራፍ 21 ፍቕዲ 18 ንረኽቦ። በዚ መሰረት ሶኒ ርግመተ በለስ ትበሃል። ትርጉም ድማ በለስ ዘይቤ ቤተ እስራኤል እሙንቱ ከም ዝብል በለስ ዝተባህለት ቤተ እስራኤል እያ። ወይ ድማ በለስ ሓጢኣት ማለት እዩ። ብኣምሳለ በለስ ረገማ ለሓጢኣት ከም ዝብል ዮሃንስ ኣፈወርቅ ናይ በለስ ቆጽሊ ሰፊሕ ከም ዝኾነ ኩሉ ሓጢኣት ኣብዚ ዓለም ሰፊሓ ረኺብዋ። በለስ ክበልዕዎ ከለዉ ምቁር እዩ፣ ጸኒሑ ግና ይመርር። ሓጢኣት ክሰርሕዋ ደስ እያ ተብል፣ ዳሕራይ ግና ተናስሐካ ተጣዕሰካ እያ። ኣባኺ ፍረ ኣይረኸብ ማለቱ ብፍዳ ሓጢኣት ተታሒዙ ዝተርፍ ኣይሃሉ ማለቱ እዩ። እታ በለስ ምስ ተረገመት ቀልጢፋ ምድራቓ ብኣዳም በደል ምኽንያት ዝተረኸበ ዕዳ ብኣምላኽና መድሓኒና ኢየሱስ ክርስቶስ ከም ዝጠፍኣልና ንምግላጽ እዩ። ካብኡ ቀጺሉ ናብ ቤተ መቕደስ ከደ። ኣብ ቤት መቕደስ ድማ ቤተ ጸሎት፣ ቤተ መስዋእቲ ምዃኑ ተሪፉ ቤተ ምሽያጥ፣ ቤተ ዝሸጡን ዝሸየጡን ኮይኑ ምስ ረኸቦ ቤትየሰ ቤተ ጸሎት ይሰመይ ወኣንቱምሰ ረሰይክምዎ በአተ ፍያት። ትንቢተ ኢሳይያስ ምዕራፍ 56 ፍቕዲ 7 ንረኽቦ። ቤተይ ንኹሎም ኣህዛብ ቤት ጸሎት ትበሃል ጽሑፍ ዶ ኣይኮነን? ንስኻትኩም ግና በዓቲ ጓሓላሉ ገበርኩምዋ። ማቴዎስ ወንጌል ምዕራፍ 21 ፍቕዲ 13 ኢሉ ነቶም ዝሽየጡን ዘሻየጡን ከውጽኦም ጀመረ። ሰደቓ ሸረፍትን መንበረ ሸየጥቲ ርግብን ገላቢጡ ንኹሎም ድማ ኣውጽኦም። ስለዚ ዕለተ ሶኒ ኣንጽሆተ ቤተ መቕደስ እውን ትበሃል እያ። ዕለተ ሶሉስ። ዕለተ ሶሉስ ድማ ዕለተ ተስእሎ ተባሂላ ትጽዋዕ። ሶኒ ብዝገበሮ ኣንጽሆተ ቤተ መቅደስ ምኽንያት ሹመት ወይ ስልጣን ደቂ ሰባት ዝሃበ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዛዕባ ስልጣኑ ብጸሓፍቲ ፈሪሳውያን ከምዚ ብምባል ተሓተተ። በመባህቱ መኑ ትገብር ዘንተ ወመኑ ወሃበከ ዘንተ ስልጣን? ትርጉም ድማ በየናይ ስልጣን ኢኻ ነዚ ትገብር ዘለኻ? ወይስ እዚ ንምግባር ስልጣን ዝሃበካ መን እዩ? ኢሎም ሓቲቶሞ። ማቴዎስ ወንጌል ምዕራፍ 21 ፍቕዲ 23 እስካብ 27፣ ማርቆስ ወንጌል ምዕራፍ 11 ፍቕዲ 17 ክሳብ 35፣ ሉቃስ ወንጌል ምዕራፍ 20 ካብ ፍቕዲ 1 እስካብ 8 ንረኽቦ። ጎይታና ኣምላኽና መድሓኒናን ኢየሱስ ክርስቶስ ክምልስ ከሎ ጥምቀቱ ለዮሃንስ እምኣይተ ውእቱ እምሰማይኑ ወሚመ እምሰብእ። ትርጉሙ ድማ ኣነ እውን ሓንቲ ነገር ክሓተኩም ንገሩኒ፣ ጥምቀት ዮሃንስሲ ካብ ሰማይ ዶ ወይስ ካብ ሰብ ኢሉ መለሰሎም። ንሳቶም ድማ ካብ ሰማይ እንተበልናዮ ከመይ ደኣ ዘይኣመንኩምዎ ክብለና እዩ። ካብ ሰብ እንተበልናዮ ድማ ኩሉ ህዝቢ ዮሃንስ ነቢይ ምዃኑ ይኣምን እዩ እሞ ብእምኒ ክጭፍልቐና እዩ ኢሎም ብልቦም ይሓስቡ ስለ ዝነበሩ ካበይ ምዃኑ ከም ዘይፈልጡ መለስሉ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ኣነ እውን በየናይ ስልጣን እዚ ከም ዝገብር ኣይነግረኩምን እየ በሎም። ነዚ ሕቶ እዚ ምሕታቶም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝገበሮ ኩሉ ብናይ ገዛእ ርእሱ ስልጣን ምዃኑ ጠፊእዎም ኮይኑ ኣይኮነን። ግና ልቦም ብኽፍኣትን ምጥርጣርን ስለ ዝተመልአ ጥራሕ እዩ። እዚ ድማ ማቴዎስ ወንጌል ምዕራፍ 21 ፍቕዲ 28፣ 25፣ 48፣ ማርቆስ ወንጌል 12 ፍቕዲ 2፣ ፍቕዲ 12፣ ፍቕዲ 37፣ ሉቃስ ወንጌል ምዕራፍ 20 ፍቕዲ 9፣ 21፣ 38 ክንረኽቦ ንኽእል። ስለዚ ድማ ዕለተ ሰሉስ ናይ ሕቶ መዓልቲ ወይ ድማ ዕለተ ተስእሎ ተባሂላ ትፍለጥ ማለት እዩ። ስለ ቃላቱ ጎይታናን መድሓኒናን ኢየሱስ ክርስቶስ ዝኸበረን ዝተመስገነን ይኹን። ዝወደቐ ዝነጠበ ብኣፈ ትጉሃን መላእክት ይተኣረመለይ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን። እንበለ ድዌ ወሕማም እንበለ ጻማ ወድካም ኣመ ከመ ዮም ያብጽሐኒ ያብጽሐክሙ ለብርሃነ ትንሣኤሁ እግዚእነ ወአምላክነ ኢየሱስ ክርስቶስ በፍስሐ ወሰላም ኣሜን። ብዘይ ደዌ፣ ብዘይ ሕማም፣ ብዘይ ጻዕሪ፣ ብዘይ ድኻም ንዓመታ ከምዚ እዋን የብጽሓኒ የብጽሓኩም ናብ ብርሃነ ትንሣኤሁ ንእግዚኣብሔር ኣምላክነ ብሰላም ኣሜን። ኣሜን ኣሜን። ብሰላም ብፍቕሪ ብደስታ ናብ ብርሃነ ትንሣኤኡ ይደምረና። ዝወደቐ ዝነጠበ ኣፈ ትጉሃን መላእክቲ ይተኣረመለይ። ኣሜን።